በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ሰኔ ዕለት ሓደ ባሕቲ ጥዕና፣ ባሕቲ ሓጎስ፣ ባሕቲ ደስታ፣ ባሕቲ ንስሓን ጽድቅን ይግበረልና። ኣሜን። በረከትን ኣማላድነትን ጣዕሚ ፍቕርን ናይ ወላዲት ኣምላክ ናይ ቅድስቲ ድንግል ማርያም ኣዴና ድማ ምስ ኩላትና ይኹን። ኣሜን። ሰኔ ሓደ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሴፍ ጻድቅ። ቤተ ክርስቲያንና በዚ ስም ብዙሓት ቅዱሳን ኣለውዎ። ብፍላይ ድማ እስራኤል ዝተባሃለ ወዲ ቅዱስ ያዕቆብ ቅዱስ ዮሴፍ ካብ ኩሉ ቀዳምነት ይሕዝ። ኣብ ዓበይ ቅዱስ መጽሕፍትና ብስፍሓት ታሪኾም ካብ ዝተጽሓፈሎም ቅዱሳን ሓደ እዩ። ስለ ቅዱስ ዮሴፍ ዝርዝር ታሪክ ንምርካብ ኦሪት ዘፍጥረት ካብ ምዕራፍ 39 ስጋብ 50 ምንባብ ይግብአና። ካብዚ ብዝተረፈ ኣብ ዜና ቤተ ክርስቲያን ስለዚ ቅዱሱ ብዙሕ ተባሂሉ እዩ። መጽሓፍ ቅዱስ ክጅምር ከሎ ስለ ቅዱስ ሰብ ኣዳም ይነግረና። ቀፂሉ ድማ ስለ ቅዱሳን ሴት፣ ሄኖክ፣ ኖህ፣ ሴም፣ አብርሃም፣ ይስሐቅ፣ ያዕቆብ ነጊርና ኣብ ቅዱስ ዮሴፍ ይበጽሕ። ቅዱስ ዮሴፍ ያዕቆብ እስራኤል ካብ ዝፈትዋ ሰበይቱ ራሄል ካብ ዝወለዶም ክልተ ዝፈትዎም ደቁ ሓደ እዩ። እዚ ቅዱስ ኣድኡ እኳ እንተሞተት ኣብ ቅድሚ ኣቦኡን ኣብ ቅድሚ ፈጣሪኡን ግን ሞገስ ነበሮ። ምክንያቱ ቁኑዑን ተኣዛዝን ናይ ፍቕሪ ሰብን ነበረ። ከማን ኣምሪሮም ንዝጸልእዎ ይሕዋቱ ክፍኣት ኣይሓስብን ነበረ። እኳ ደኣ ንዕኦም ምሳሕ ወይ ከዓ ስንቂ ሒዙ ክደልዮም ኣብ በረኻ ይንከራተት ነበረ። ኣብ መንገዲ ክጠሚ ከሎ በኸየ እምበር ምስሖም ኣይበልዓሎምን። ናይ ኣቦታቱ ኣምላኽ ግን ንእምኒ ባኒ ሕምባሻ ገይሩ መገቦ። 10 ኣሕዋት ግን ስለ ሕያውነቱ ክቐትልዎ ተማኸሩ። ካብ ፈጣሪኡ ረኺቡ ብዝነገሮም ሕልሚ ድማ ኣብ ልዕሌና ክነግስ እዩ ኢሎም ትቀንእሉ። ኣብ ፍጻሜ ግን ብናኡ ይሁዳ ምኽሪ ንዓረብ ነጋዶ ሸጥዎ። በዚ ከዓ ንምስጢረ ስጋዌ ንናይ ጎይታናን ምሻጡን ሕማማቱን ምሳሌ ንኽኸውን በቕዐ። ይሕዋቱ ንኽፍኣት እኳ እንተሸጥዎ ኣብ ውሽጢ ግን ፍቓደ እግዚአብሔር ነበሮ እምበር እሞ ብባርነት ኣብ ዝተሸጠሉ ኣብ ናይ ጲጥፈራ ቤት ፈጣሪኡ ሞገስ ኮኖ። ንእስነቱ ብፍቕሪ እግዚአብሔር ጽቡቕ ገይሩ ኣሲርዎ ስለ ዝነበረ ናይ ጲጥፋራ ሰበይቲ ናይ ዝሙት ሕቶ ኣይንበርክኾን ወላ ሓደ ኣይርአየናን ክትብሎ ከላ እፎ እገብር ኃጢአተ በቅድመ እግዚአብሔር። ወላ ሓደ ሰብ እኮ ኣይርአየናን ምስ በላ እፎ እገብር ኃጢአተ በቅድመ እግዚአብሔር። ወላ ሓደ እኳ እንተዘይረአየና ከመይ ገይረ ኣብ ቅድሚ ፈጣሪየ ግን ኃጢአት ክሰርሕ ይኽእል ብምባል ካብ በደል ኣምሊጡ እዩ። ስለዚ ድማ ናይ እስር ቤት ቅፅዓት ረኸቦ። ጎይታ ምስኡ ስለ ዝኾነ ኣብ እስር ቤት ሞገስ ረኸበ እሞ ሓላቕነት ወይ ከዓ ሓላፍነት ተሾሞ። ኢሃደረ ዮሴፍ ዘእንበለ ስሜት ከም ዝብል መጽሓፍ ድሕሪኡ ድማ ናይ ንጉስ ናይ ፈርዖን ሕልሚ ተርጎመ። ቀፂሉ ድማ ንንጉስ ብናይ ትርጓሜ ሕልሚ ኣስደመሞ። ፈርዖን ድማ ንቅዱስ ዮሴፍ ኣብ ግዝኣቱ ግብፂ ሾሞ። ቅዱስ ዮሴፍ ኣብ ምድረ ግብፂ ነጊሱ ንህዝቡ ካብ ጥምየት ኣድሓኖም። ንቅዱስ ኣቦኡ ንእስራኤልን ክፉእ ዝገበርዎ የሕዋቱን መጋቢ ኮኖም። ኣበምኔት ኣሰኔት ወይ ከዓኒ ኣሰኔት ትበሃል ጓል ተመርዕዩ። ኤፍሬምን ምናሴን ዝተባሃሉ ቆልዑ ድማ ኣፍረየ። ኣብ መንገዱ ኩሉ ንእግዚአብሔር ኣሐጒሱ ካብ ኣቦኡ እውን ምርቃትን በረኸትን ተቐቢሉ ኣብ 110 ዓመቱ በዚ መዓልቲ ብጽቡቕ ሽምግልና ይዕረፈ። ወገናቱ ከዓ ብኽብርን ብንብዓትን ቀበርዎ። ዓጽመይ ኣፍልሱ ኢሉ ብዝተዛረቦ ትንቢት መሰረት ደቁ ድማ በዓል ቅዱስ ሙሴ ካብ ግብፂ ባርነት ክወፅእ ከለዉ ዓጽሚ ናብ ከነኣን ኣፍለስዎ። ቅዱስ ከምኡ በረኸቱ ይሕደረና። ከምኡውን ቅዱስ ለውንቲዮ ሰማዕት። እዚ ቅዱስ ዝተወልደ ኣብ 300 ክፍለ ዘመን ኣከባቢ ክኸውን ከሎ ሃገሩ ጠራብሎስ ትበሃል።
ኣብቲ ወቕቲ ብወታደራት ነገስታቱ የገልግል ነበረ። ድንግልን ምልኩዕ ደመ ግባቱ ዝመልኣሉ መንእሰይ ስለ ዝነበረ ኣብ ቅድሚ ሰብ ሞገስ ነበሮ። ንሱ ግን ወታሃደር እኳ እንተኾነ ጾምን ጸሎትን የዘውትር ነበረ። ብፍላይ ድማ ናይ ዳዊት መዝሙር እንዳመላለሰ ይጽልዮን ይፈትዎን ነበረ። ንግግሩ ኩሉ ብመንፈስ ቅዱስ ጨውነት ዝተቃመመ ስለ ዝኾነ ብዙሓት የዕርኽቱ ካብ ክሕደት ናብ ሃይማኖት ካብ ክፍኣት ናብ ሕያውነት መሊሱ እዩ። ናይ መከራ ዘመን ኣብ ዝበፅሐ ጊዜ ከዓ ብጋህዲ ናይ ክርስቶስ ስም ይሰብኽ ነበረ። ክፉኣት ሰባት ከሲሶም ኣብ ቅድሚ መኮንን ወይ ከዓ ንጉስ ኣብ ዝቐረበ ጊዜ ኣይፈርሐን ኣይሓፈረን። ወተሃደራት ኣብ መሬት ደርብዮም እንዳቐጥቀጥዎ ደሙ ከም ጎርፊ እንዳተቐድሐ ንሱ ግን ይዝምር ነበረ። ኣብ መጨረሽታ ግን ስለ ክርስቶስ ፍቕሪ ክሳዱ ተሰየፈ። ቅዱስ ለውንቲዮስ ብጣዕሚ ተኣምረኛ ሰማዕት እዩ እሞ ብእምነት ንፀዋዓዮ። ቤተ ክርስቲያንና ድማ ሎሚ ናይዚ ቅዱስ ተኣምራት ትዝክር ቅዳሴ ቤቱ ዝተኸብረ በዚ ዕለት እዩ። በረከቱ ይሕደረና። ኣምላከ ቅዱሳን ወርሒ ሰነ ናይ ፍረ ናይ በረከት ናይ ንስሓ ናይ ጽድቂ ገይሩ ይሃበና ኣሜን። ካብ ሰማዕት ቅዱስ ለውንቲዮስ ጽንዓትን ጸጋ በረከትን ድማ ይዓድለና ይኽፈለና ኣሜን። ሰኔ ሓደ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሴፍ ጻድቅ ወዲ ያዕቆብ፣ ኣዴና ኣስኔት ወይ ከዓ ሰበይቲ ቅዱስ ዮሴፍ፣ ቅዱስ ለውንቲዮስ ክቡር ሰማዕት፣ ቅዱስ ቢፋሞን ሰማዕት፣ ቅዱስ ቆዝሞስ ሰማዕት። ወርሓዊ በዓላት ድማ ልደታ ለማርያም፣ ቅድስት ድንግል ማርያም፣ ቅዱስ በርተሜዎስ ሐዋርያ፣ ቅዱስ ሚልኪ ቁዝማዊ፣ ቅዱስ ራጉኤል ሊቀ መላእክት፣ ቅዱሳን ኢያቄምን ሃናን፣ ኣቡነ እንድርያስ። ዮሴፍ ከዓ ከምዚ ዝስዕብ በሎም፣ ኣነ እቲ ናይ ግብፂ ዝሸጥኩምኒ ዮሴፍ ሓውኩም እየ። ኣምላኽ እዩ ሕይወተይ ንምድሓን ቀቅድሜኹም ዝለኣኸኒ እሞ ናብዚ ስለ ዝሸጥኩምኒ ኣይትጓሃዩ ኣይትጨነቑ። ኣምላኽ ግና ኣብ ምድሪ ተረፍ ምእንቲ ክትኮኑ ብዘደንቕ መንገዲ ንህይወትኩም ምእንቲ ከድሕን ቀቅድሜኹም ለኣኸኒ ይብል ዘፍጥረት ምዕራፍ 45 ካብ ቁፅሪ 4 ክሳብ 8 ንረኽቦ። በረከት ናይ ቅዱስ ዮሴፍ ናይ ቅዱስ ለውንቲዮስ ምስ ኩላትና ይኹን ኣሜን። ከምኡ እውን ናይ ሰነ 2 በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። መጥምቀ መለኮት ቅዱስ ዮሐንስ ናይ ቅዱሳን ዘካርያስን ኤልሳቤጥን ፍረ ብርክ ዝኾነ ቅዱስ ዮሐንስ ብብስራት መልአኽ ዝተጸንሰ ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝወቀበን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝጸረገ ጎይትኡ ዘጥመቐን ስለ ሓቅነት ክሳዱ ዝተቆርፀ ዓብይ ሰብ እዩ። ስለዚ ከዓ ቤተ ክርስቲያንና ከምዚ እናበለት ጽውዖ ነቢይ፣ ሐዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት፣ ቃለ ኣዋዲ ኢላ ተኽብሮ። በረከቱ ይሕደረና። ከምኡውን ቅዱስ ኤልሳዕ ነቢይ ካብ ነቢያት እስራኤል ካብ ነቢያት እስራኤል ሓደ ኤልሳዕ ካብ ሕርሻ ንቅዱስ ኤልሳዕ ዝተኸተለ መናኒ ጽሪት ዝተባሃለ ብድንግልና ህይወት ዝነበረ ናይ ዓብይ ነቢይ ኤልያስ መንፈስ ዕፅፊ ዝኾነሉ ብጣዕሚ ብዙሕ ተኣምራት ዝገበረ ሓደ ብህይወቱ ሓደ ከዓ ብዓጽሙ ዝሞቱ ዘተንስአ ዓብይ ነቢይ ኣቦ እዩ። ቅዱሳት መጻሕፍቲ ንኽልቲኦም ቅዱሳን ብመልክዖም ይገልጾም እዩ። ቅዱስ ዮሐንስ ቁመቱ ልከኛ ወይ ከዓኒ ማእከለኛ ኣካሉ ብፀጉሪ ዝተሸፈነ ናይ ርእሱ ፀጉሪ ብሕቆኡ ዘለለ ጭሕሙስ ስጋ መዕጠቂ ዝወረደ ግርማኡ ዘፈርሕ ወዲ 31 ዓመት ጎበዝ ነበረ። ቅዱስ ኤልሳዕ ብጣዕሚ ነዊሕ ርእሱ እትው ዝበለ በራሕ ርእሲ ቅጥን ዝበለ ገጹ ቅጭም ዝበለ ዘይስሕቕ ሽማግለ ነበረ። በዚ ዕለት ብ350 ዓመተ ምህረት ኣከባቢ ናይ ክልቲኦም ቅዱሳን ዓጽሚ ካብ ኢየሩሳሌም ናብ ግብፂ ፈሊሱ እዩ። ኣብቲ ወቕቲ ክፉእ ዝነበረ ንጉስ ዑልያኖስ ንክርስቲያን ንምጥፋእ ፈቲኑ ነበረ። ነዚ ክሕግዞ ብ70 ዓመተ ምህረት ዝፈረሰ ናኡ ኣይሁድ ቤተ መቅደስ ክሃንጽ ኢሉ 3 ግዜ ፈረሶ። ምክንያት እንተሓተተ ድማ ናይ ክርስቲያን ዓጽሚ ኣብ ትሕቲኡ ስለ ዘሎ ንዕኡ ኣውፂኢኻ ኣቃጽል በልዎ። ምስ
ተፈሓረ ኣብ መጀመርታ ናይ ክልቲኦም ቅዱሳን ዓጽሚ ብምልክት ስለ ዝተፈለጠ ኣብ ኢየሩሳሌም ዝነበሩ ክርስቲያን ብብዙሕ ብር ዋጋ ገዚኦም ናብ ግብፂ ኣውሪዶም ንቅዱስ ኣትናቴዎስ ሃብዎ። ንሱ ከዓ ኣብ ስደት ስለ ዝነበረ ብክብሪ ሓብኦ። ድሕሪኡ ድማ ኣብ ናይ ቅዱስ ቴዎፍሎስ ዘመን ቤተ ክርስቲያኖም ሃኒጹ በዚ መዓልቲ ተቐደሰት። ኣብ ናይ ቅዳሴ ሰዓት ድማ ቅዱስ ቴዎፍሎስ ዮሃንስ መጥምቅን ቅዱስ ኤልሳዕን ወሪዶም ነቲ ህዝቢ ክባርኹ ከለዉ ብግልፂ ተመልከተ። ኣምላከ ቅዱሳን ናይ ፈተውቱ ፍቕሪ ይዓድለና። ሰነ 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ መጥምቀ መለኮት ፍልሰቱ፣ ቅዱስ ኤልሳዕ ነቢይ ፍልሰቱ፣ ኣባ ቀውስጦስ ኢትዮጵያዊ። ወርሓዊ በዓላት ድማ ቅዱስ ታዲዎስ ሐዋርያ፣ ቅዱስ ኢዮብ ጻድቅ ተኣጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓቢ፣ ቅዱስ ሳዊሮስ ዘአንጾኪያ፣ አባ ሕርያቆስ ዘሃገረ ብሕንሳ። ጎይታ ኢየሱስ ነቶም ህዝቢ ስለ ብዛዕባ ዮሃንስ ከምዚ ክብሎም ጀመረ። እንታይ ደኣ ክትርእዩ መጻእኩም? ነቢይ ክትርእዩ እወ ካብ ነቢይ እኳ ደኣ ዝበልጽ እዩ እብለኩም ኣለኹ። ካብ ኣንስቲ ዝተወልዱ ዘበሉ ካብ ዮሃንስ መጥምቅ ዝዓቢ ሓደ እኳ ከም ዘይተንስአ ብሓቂ እብለኩም ኣለኹ። ከመይ ኩሎም ነቢያትን ሕግን ክሳዕ ዮሃንስ ተነቢዮም እዮም። ክትቀበልዎ እንተ ደኣ ደሊኹምሲ እቲ ክመጽእ ዘሎ ኤልያስ ንሱ ዮሃንስ እዩ። እዝን ዘለዎ ይስማዕ ይብሎም። ማቴዎስ ምዕራፍ 11 ካብ ፍቕዲ 7 ክሳብ 15 ንረኽቦ። በረከት ረድኤት ናይ ኩሎም ቅዱሳና መስኩላትና ይኹን። ዝወደቐ ዝነጠበ ቃል ኮነ ኩሉ ዜማ ድማ ብኣፈ ቅዱሳን ትጓል መላእክቲ ተኣርመለይ ኣሜን። ካብ ፍቕሪ ቅዱሳን ኣይፍለየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። አሜን። ስብሐት ለእግዚአብሔር። ያሬታ አሜን ወአሜን ለኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ ጊዜ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በልናቺ ወድንግል በሥጋኪ እመእግዚአብሔር ጽባእ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ኣብ ፍቅር ወልኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነው ተማኅፀነው ክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።